ብምባል ይምለሶም። ሽዑ እቲ ናቱ ኣበይ ከም ዘሎ ሃለዋቱ ገለ ይፈልጡ። እንተተዓዚብኩም ግን ኣብ ካናዳ ንቐመጥ ማለት እዩ፣ ዋላ ሓንቲ መዓልቲ እውን ኣነ ታሴራ ተሓቲተ ኣይፈልጥን እየ። መንቀሳቐሲ ይኹን ገለ ኣብ ስራሕ እንተዘይሓቲቶምኻ ኣብ ካልእ ዝሓተካ ሰብ የለን። ሕጂ ሓደ ሰብ ብዘይ ወረቐት እውን ነዊሕ ክጸንሕ ይኽእል እዩ። ኣብ ዝተፈላለየ መንገዲ እንተ ደኣ ናይ ኣታዊ ምንጪ ኣለዎ፣ ዝሓተካ ወረቐት ዳርጋ የለን። መብዛሕትኡ ግዜ ኣይሓቱኻን እዮም። ሕራይ ናብ ናይ ሎሚ ዓዲ ዛዕባና ንመለስ፣ መታን እቲ ኣርእስቲ ከይሰፍሓና። እዚ ፕሮሰስ ዝጥቀመሉ ዝነበሩ ናይ ሬፊጂ ስፖንሰርሺፕ ፕሮግራም ከምኡውን ኮሚኒቲ ስፖንሰርሺፕ ንልዕሊ 40 ዓመት እዮም ሰሪሖምሉ፣ ከምቲ ኣቐዲመ ዝበልኩኹም። እዚ ፕሮግራም እዚ ከዓ ዳርጋ ሞዴል እዩ ኮይኑ ንካልኦት ሃገራት ከም በዓል ኣውስትራልያ ማለት ብዝተፈላለየ መንገዲ ስፖንሰር ክትገብር ከም ትኽእል፣ ከምኡውን ኣሜሪካ እውን ከምኡ ትጥቀም እያ ናይ ስፖንሰር ፕሮግራም። እንተኾነ ብብዝሒ ስደተኛታት ንካናዳ ተምፅእ ስለ ዝነበረት ኣብ ነዊሕ እዋን ብዝሒ ቁፅሪ ናይ ስደተኛታት ኣዝዩ እናለዓለ ከይዱ። ኣብ ሰዓት እዚ ከዓ ዳርጋ ካብ